ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 31 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሉዋም ተኽለይ። ፈለማ ኣርእስተ ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ገስጋስ ትግባረን መደባት ልምዓት ምስ ነበርቲ ዝተፈላለያ ንኡስ ዞባታት ዘትያ። ኣበርክቶ ደቂ ኣንስትዮ ዘሰናኽሉ ድሑራት ልምድታት ንምውጋድ ብውህደት ክስራሕ ፕሬዚደንት ሃማደኤ ጸዊዓ። ኣብ ንኡስ ዞባ ጎልጅ ወራር ኣንበጣ ገረብ ንምቁጽጻር ዝነኣድ ስራሕ ከም እተዓመ ተሓቢሩ። ኣሜሪካ ረብሓታታ ንምውሓስ ዓለማዊ ቅልውላው ክኽሰትን ክብእስን ከም እትደሊ ፕሬዚደንት ፑቲን ወቒሱ። ህዝባዊት ሪፓብሊክ ቻይናን ሩስያን ወተሃደራውን ጸጥታውን ዝምድነአን ንምምዕባል ይሰርሓ ከም ዘለዋ ሓቢረን። ጀርመን ምስ ናይጄርያ ኣብ ሰደድ ጸዓት ዘተኮረ ስምምዕ ክትፍርም ከም እትደሊ ኣፍሊጣ። ኣብ ዝርዝሩ ክንሰግር፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ገስጋስ ትግባረ መደባት ልምዓትን መጻኢ መደባትን ምስ ነበርቲ ዝተፈላለያ ንኡስ ዞባታት ዘትያ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ዳንየት ገብረሂወት ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ነበርቲ ዝተፈላለያ ንኡስ ዞባታት ብኮም ደረጃ ዝሰላሰል መደባት ልምዓት ንምዕዋት ዘለዎም ቅሩብነት ብምርግጋጽ፣ ካብ ዓቕሞም ንላዕሊ ንዝኾነ ደገፍ መንግስቲ ከይፍለዮም ኣዘኻኺሮም። ወከልቲ ህዝቢ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ነዚ ዝገለጹ፣ ምስ ኣመሓዳሪት ዞባ ወይዘሮ ኣስመረት ኣብርሃ ኣብ ዝገበርዎ ርክባት እዩ። ንሳቶም ኣብ ርእይቶኦም፣ ጸገማት ዝስተ ማይን ሓይሊ ኤሌክትሪክን ፍታሕ ክናደየሉ፣ ኣብቲ ክብድ ዝበለ ስርሓት ጽርግያን ምዕቃብ ማይን ሓመድን ሓገዝ ማሽነሪ ክግበረሎም፣ ተጀማሚሩ ዘሎ ናይ ምውዳድ መራኸቢታት መደባት ክቀላጠፍን ዝርግሕኡ ክሰፍሕን፣ ከምኡ እውን መጸበዪ ነብሰ ጾራት ብዝተጸንዐ ኣገባብ ክህነጽ ተላብዮም። ወይዘሮ ኣስመረት ንሓፈሻዊ ኩነታት ማሕበራዊ ኣገልግሎታት፣ ሕርሻዊ ምህርቲ ንምስሳን ዝካየድ ዘሎ ንጥፈታት ምዕቃብ ማይን ሓመድን፣ ከምኡ እውን መስርሕ ህንጸትን ጽገናን ጽርግያታት ድሕሪ ምዕዛብያ ምስ ወከልቲ ህዝቢ ተዘራሪባ። ኣብቲ ካብ 19 ክሳብ 29 ጥቅምቲ ዝገበረቶ ዑደት፣ ወይዘሮ ኣስመረት ቀረብ ማይ ሰብን ጥሪትን ንምውሓስ ብተሳትፎ ምምሕዳር ዞባ፣ ህዝቢ፣ ሓይልታት ምክልኻልን ኩባንያ ዓዲ ሃሎን ዝስርሓ ዘለዋ ዲጋታትን ራህያታትን፣ ገስጋስ ናይ ሓመድ ጽርግያታት፣ ከትርታትን ዛላታትን፣ ኩነታት ዓዳዊ ሕዛእቲ፣ ኣብያተ ትምህርቲ፣ ነቑጣታት ማይን ዒላታትን፣ ከምኡ እውን ኣገልግሎት ተንቀሳቓሲ ቴሌፎን ንምዝርጋሕ ዝሰላሰል ዘሎ ንጥፈታት ተዓዚባን ምስ ዝምልከቶም ኣካላት ተመያይጣን። ብዘይካዚ፣ ምስ ዓበይቲ ዓዲ፣ ኣነባበርቲ፣ ኣመሓደርቲ፣ ሰራሕተኛታት መንግስትን ካልኦት ኣካላትን ኣብ ዝገበረቶ ርክብ፣ ኣብ ህሉው መደባት ልምዓትን ኣበርክቶ ህዝብን ሰራዊትን ውጽኢቱን፣ ምጥርናፍ ዓድታትን ረብሓታትን፣ ከምኡ እውን ኣብ ቀጻሊ ዝትግበሩ ልምዓታዊ መደባትን ኣተሓሕዝኦምን ዘትያ። ደቂ ኣንስትዮ ኣብ ከባቢአን ኣብ ዝካየድ ልምዓታዊ መደባት ብኣድማዕነት ከይዋስኣን ተረባሕቲ ከይኮናን ዝዕንቅፉ ድሑራት ልምድታት ንምውጋድ ተራ ሕብረተሰብን ኣካላት መንግስትን ክብ ክብል ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ምስ ነበርቲ ጎልጅ፣ ኦም ሓጀርን ተኾምቢያን ኣብ ዝገበረቶ ሰሚናር ጸዊዓ። ኣብቲ ካብ 20 ክሳብ 25 ጥቅምቲ ዝተኻየደ ሰሚናራት፣ ወይዘሮ ተኽኣ ሳላ ሓያል ቃልሲ ደቂ ኣንስትዮን ቅኑዕ ፖሊሲ መንግስትን መብዛሕትኦም ሃሰይቲ ልምድታት ተወጊዶም እኳ እንተኾኑ፣ ንተራን ኣበርክቶን ደቂ ኣንስትዮ ከሰናኽሉ ዝህቅኑ ተርእዮታት ግና ስለ ዘለዉ፣ ምንቕሓት ምቕላሶም ከም ዘድሊ ኣገንዚባ። ወይዘሮ ተኻ ኣብ መወዳእታ፣ ኣብ ዝበዝሑ ከባቢታት ዝሰላሰሉ ዘለዉ ልምዓታዊ መደባት ንደቂ ኣንስትዮ ማእከል ዝገበሩ ብምዃኖም፣ ሱታፌ ሱታፌ ደቂ ኣንስትዮ ልዑል ከም ዘሎ ብምጥቃስ፣ ከምቲ ኣብ ምዕዋት ናይቲ መደባት ዝጻወትኦ ዘለዋ ተራ፣ ተረባሕነተን ዝዓብየሉ ባይታ ንምፍጣር፣ ሕብረተሰብን ኣካላት መንግስትን ቀዳምነት ሂቦም ክሰርሕሉ ኣዘኻኺራ። ተሳተፍቲ ብወገነን፣ ተመሳሳሊ እዋናዊ ሰሚናራት ብቐጻሊ ክካየድ፣ ንደቂ ኣንስትዮ ዘሐይሉ መደባት ክድፈኣሎም፣ ከምኡ እውን ናብ መንእሰያት ደቂ ኣንስትዮ ዝቐንዐ ጎስጓሳዊ መደባት ብሰፊሑ ክተኣታቶ ተላብዮም። ኣብ ንኡስ ዞባ ጎልጅ ካብ ወርሒ ነሓሰ ጀሚሩ ዝተኸስተ ወራር ኣንበጣ ገረብ ንምቁጽጻር ብውህደት ህዝቢ፣ ሓይልታት ምክልኻልን ሰብ ሞያ ሕርሻን ዝነኣድ ስራሕ ከም እተዓመ ተሓቢሩ። ሓላፊ ወፍሪ ምክልኻል ኣንበጣ ኣብቲ ንኡስ ዞባ ኣቶ ኤፍሬም ዑቕባዝጊ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣስታት 15,000 ሄክታር ኣግራብን ዘይነቐጸ ዘራእትን መጠናዊ ጉድኣት ዘውረደ ዕስለ ኣንበጣ ገረብ መድሃኒት ብምንጻግ ኣብ ቁጽጽር ከም ዝኣተወ ገሊጹ። ኣብቲ ብነጸግቲ መካይን ዝተሰነየ ናይ ምቁጽጻር ስራሕ፣ ውህደት ክኢላታት ህዝብን ሰራዊትን ልዑል ከም ዝነበረ ጠቒሱ ድማ፣ ኣብ ዝተበጽሖ ከባቢታት ተርእዮ ከይህሉ፣ ሓረስቶትን ጓሶትን ብጉጅለ ዝንቀሳቐስ ኮነ ኣብ ደረጃ ኩብኩብታ ዝርከብ ኣንበጣ ምስ ዝርእዩ፣ ተቐላጢፎም ኣብ ከባቢኦም ንዝርከብ ቤት ጽሕፈት ምምሕዳር ወይ ኣሃዱታት ሓይልታት ምክልኻል ክሕብሩ ኣተሓሳሲቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርኣሚካኤል ብወገኑ፣ እቲ ዕስለ ኣንበጣ ኣብ ሃብቲ ገረብን ኣብ ደረጃ ምሽዋት ዝነበረ ዘራእትን ጉድኣት እኳ እንተውረደ፣ ሳላ ዝተገብረ ምርብራብ ኣብ ትሕቲ ቁጽጽር ከም ዝኣተወ ብምግላጽ፣ ምቹእ ኩነታትን ከባብን እንተረኺቡ ክጸፊ ተኽእሎ ስለ ዘሎ፣ ሕብረተሰብ ኣብ ባህርያትን ኣገባብ ምክልኻልን ኣንበጣ ገረብ ዘለዎ ኣፍልጦ ክዓቢ፣ ክኢላታት ቀጻሊ ጎስጓስን ኣስተምህሮን ክህቡ ኣዘኻኺሩ። ሓረስቶት ንእንስሳ ኣብ ዝወሃብ መድሃኒትን ኣጠቓቕምኡን ጥንቃቐ ብምግባር፣ ኣብ ምርግጋጽ ውሑስ ቀረብ መግቢ ተርኦም ከዕዝዙ መዘኻኸሪ ቀሪቡ። ኣብ ኣገልግሎት ቁጽጽርን ሕጋጋትን ዞባ ዓንሰባ፣ ክኢላ ምቁጽጻር ሃብቲ እንስሳ መንእሰይ ቅሳነት ክብሮም ንኤሪና ኣብ ዝሃበቶ ሓበሬታ፣ ኣፍልጦን ንቕሓትን ሕብረተሰብ ኣብ ኣጠቓቕማ ኮነ ኣተሓሕዛ መድሃኒት ኣብቲ ዝድለ ደረጃ ስለ ዘይበጽሐ፣ ጸገማት ከጋጥም ምጽንሑ፣ ኣብዚ እዋን እዚ ብዝካየድ ዘሎ ቀጻሊ ጎስጓሳት ግን፣ እቲ ንቕሓት እናበረኸ ይመጽእ ከም ዘሎ ብምግላጽ፣ ናብ ዝለዓለ ንምብጽሑ ብውህደት ምስራሕ ከም ዝሓትት ኣፍሊጣ። መንእሰይ ቅሳነት ኣስዒባ፣ መድሃኒት እትወስድ ጥሪት ጸባኣ ይኹን ስጋኣ ምስ ዝብላዕ ሓደገኛ ጥዕናዊ ሳዕቤን ስለ ዘኸትል፣ ሓረስቶት መድሃኒታ ብግቡእ ናይ ዘይወደአት ጥሪት ውጽኢት ካብ ምምጋብ ክሕረሙ ተማሕጺና። ዘይግቡእ መድሃኒት ንተወሳኺ ሕማማት ምቅላዕ ማለት ከም ዝኾነ ጠቒሳ ድማ፣ ሓረስቶት ብሞያውያን ዝተዋህቦም መድሃኒት ነቲ ዝተኣዘዘሉ እንስሳ ጥራይ ክህብዎ መኺራ። ኣብ መወዳእታ፣ መድሃኒት እንስሳ ዕለቱ ምስ ዝሓልፍ፣ ብሚኒስትሪ ሕርሻ ተኣኪቡ ብውሑስ ኣገባብ ስለ ዝውገድ፣ ሓረስቶት ኣብ ውሕጅ፣ ሓዊ፣ ዓይኒ ምድሪ ወይ ኣብ ዘይግብኦ ቦታ ክጉሕፍዎ ከም ዘይብሎም ብምዝኽኻር፣ ኣብ ኢዶም ንዝርከብ ዕለቱ ዝወደቐ መድሃኒት እንስሳ ኣብ ቀረብኦም ንዝርከብ ትካል ሚኒስትሪ ሕርሻ ከረክብዎ ተላብያ። ኣብ ንኡስ ዞባ መንደፈራ ብዝተፈላለዩ ዓውድታት ሞያ ዝሰልጠኑ 260 መንእሰያት ብ28 ጥቅምቲ ተመሪቖም። እቲ ብግብርን ክልሰ ሓሳብን ዝተዋህበ ስልጠና፣ ቴክኖሎጂ ኮምፒውተር፣ ምዝርጋሕ መስመር ኤሌክትሪክ፣ ስነ ጽባቐ ጸጉርን ምንቃሽን፣ ስነ ጽሑፍን ድራማን፣ ቪድዮ ካሜራ፣ ከምኡውን ምትካል ድሽ ዘጠቓለለ እዩ ነይሩ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ ኣቶ መሓመድ ሳልሕ ስዒድ ኣብ ዝሃቦ ቃል፣ እቲ ብስማዊ ክፍሊት ዝተዋህበ ስልጠና ኣካል ናይቲ ኩሉ መዳያዊ ዓቕምታት መንእሰይ ንምብራኽ ዝግበር ዘሎ ጻዕሪ ምዃኑ ኣረዲኡ። ወኪል ተመረቕቲ ብወገና፣ እቲ ስልጠና ብኣወዳድብኡ ኮነ ትሕዝቶኡ ጽቡቕ ከም ዝነበረ ብምጥቃስ፣ ብስራሕ ከማዕብልዎ ዘለዎም ድልውነት ኣረጋጊጻ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ድማ፣ በብግዜኡ ዝውደብ ዘሎ ስልጠናታት ውጽኢቱ ኣብ ስራሕ ንኽረአ፣ ማሕበር ዘድሊ ምሕብሓብን ምክትታልን ክገበረሉ ምዃኑ ብምርግጋጽ፣ ሰልጠንቲ ንዝቐሰምዎ ናይ መባእታ ስልጠና ብውልቃዊ ጻዕሮም ከማዕብልዎ ኣዘኻኺሩ። ቤት ጽሕፈት ሃማመተኤ ኣብ ንኡስ ዞባ መንደፈራ ካብ ለካቲት ክሳብ ጥቅምቲ ናይዚ ዓመት 718 መንእሰያት ብዝተፈላለየ ዓውድታት ኣሰልጢኑ ኣሎ። ኣብ ንኡስ ዞባ ፎሮ ብ28ን 29ን ጥቅምቲ ብዝሃረመ ዝናብ ክልተ ዜጋታት ክሞቱ ከለዉ፣ ኣብ ትሕተ ቅርጺ ሕርሻ ከቢድ ጉድኣት ወሪዱ። ብመሰረት ካብ ምምሕዳር ንኡስ ዞባ ፎሮ ዝተረኽበ ሓበሬታ፣ ብ28 ጥቅምቲ ኣብ ከባቢ ሒደለ ሓንቲ ጓል 16 ዓመት መንእሰይ ብበርቂ ክትመውት እንከላ፣ ብ29 ጥቅምቲ ከኣ 55 ዓመት ዝዕድማ ኣደ ብውሕጅ ተወሲዳ። እዚ ከምዚ ኢሉ እንከሎ፣ ኣብ ከባቢታት ዙላ፣ ኣፍታን ሓድሽን ብማሽነሪ ዝተሰርሐ መእለይ ውሕጅ ከም ዝዓነወ ወኪል ኤሪና ሓቢሩ። ብዘይካዚ፣ ኣብ ንኡስ ዞባ ቅሮራ ብሰንኪ በርቂ ሓደ ዜጋ ክመውት እንከሎ፣ ሰለስተ ኣካላዊ ጉድኣት ከም ዝወረዶም ካብቲ ቦታ ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ረብሓታታ ንምውሓስ ዓለማዊ ቅልውላው ክኽሰትን ክብእስን ከም እትደሊ ፕሬዚደንት ሩስያ ቭላድሚር ፑቲን ትማሊ 30 ጥቅምቲ ወቒሱ። ፕሬዚደንት ፑቲን ነዚ ዝገለጸ፣ ኣሜሪካ ኣብ ወሽመጥ ቓዛ ምቁራጽ ተኹሲ ክግበር ንዝቐርብ ዘሎ ኣህጉራዊ ጻውዒታት ድሕሪ ምንጻጋ እዩ። ኣሜሪካ ትወስዶ ዘላ ስጉምቲ መቐጸልታ ናይቲ ኣብ ዞባ ማእከላይ ምብራቕ ክትፈጥሮ ዝጸንሐት ወተሃደራውን ጸጥታውን ሕንፍሽፍሽ ከም ዝኾነ ፕሬዚደንት ፑቲን ኣረዲኡ። ኣብ ዒራቕን ሶርያን ተፈጢሩ ዘሎ ዓሚቕ ጸጥታዊ ቅልውላው ሳዕቤናት ወተሃደራዊ ምትእትታው ኣሜሪካ ምዃኑ ዝፍለጥ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ምቁራጽ ተኹሲ ንምንቅስቓስ ሓማስ ኢድካ ምሃብ ከም ዝቖጽሮ ብምጥቃስ፣ ሃገሩ ነቲ ጻውዒት ፈጺማ ከም ዘይትቕበሎ ኣነጺሩ። እስራኤል ኣብ ወሽመጥ ቓዛ ዝጀመረቶ ወተሃደራዊ ስጉምቲ ሓማስ ክሳብ ዝድምሰስ ከም ዝቕጽል እዩ ቀዳማይ ሚኒስተር ናታንያሁ ሓቢሩ። በዚ ድማ ኣብቲ ወሽመጥ ተኸሲቱ ዘሎ ኩሉ መዳያዊ ቅልውላው መሊሱ ከም ዝኸርር ብኣግኡ ይግለጽ ኣሎ። እስራኤል ንተካይዶ ንዘላ ወተሃደራዊ ስጉምቲ ዝኾነነት ሊባኖስ፣ እቲ ኣብ ፈለማ ወርሒ ጥቅምቲ ኣብ መንጎ ሓማስን እስራኤልን ዝጀመረ ውግእ ዞባዊ መልክዕ ዝሕዘሉ ግዜ ርሑቕ ከም ዘይከውን ኣጠንቂቓ። ኣብ ልዕሊ ሃገሩ ዝካየድ ዘሎ ደብዳብ እስራኤል ነቲ ውግእ ካብ ዘጋድዱ ዘለዉ ስጉምትታት ምዃኑ እዩ መንግስቲ ሊባኖስ ክሕብር ጸኒሑ። ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላሕን ዝካየድ ዘሎ ተደጋጋሚ ምልውዋጥ ከቢድ ብረት፣ ኣብ ዶባት እስራኤልን ሊባኖስን ጸጥታዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ህዝባዊት ሪፓብሊክ ቻይናን ሩስያን ወተሃደራውን ጸጥታውን ዝምድነአን ናብ ዝለዓለ ደረጃ ንምምዕባል ይሰርሓ ከም ዘለዋ ሓቢረን። እዚ ዝተገልጸ፣ ሚኒስተር ምክልኻል ሩስያ ሰርጌይ ሾይጉ ብ30 ጥቅምቲ ምስ ላዕለዎት ሰብ መዚ ምክልኻል ህዝባዊት ሪፓብሊክ ቻይና ኣብ ከተማ ቤይጂንግ ኣብ ዘካየዶ ርክብ እዩ። ክልቲኤን ሃገራት ከም ማእከል ወተሃደራዊ ዝምድናታተን ግዳማዊ ጸጥታዊ ብድሆታት ንምምካት ብሓባር ከም ዝሰርሓ ኣብቲ ርክብ ኣነጺረን። ዞባውን ዓለማውን ጸጥታ ንምውሓስ ምትሕግጋዘን ከም ዘሐይላ ድማ ኣፍሊጠን። ህዝባዊት ሪፓብሊክ ቻይናን ሩስያን ወተሃደራውን ጸጥታውን ዝምድነአን ንምድንፋዕ ሓባራዊ ልምምዳት፣ ጸጥታዊ ምምኽኻርን ካልእ ንጥፈታትን የካይዳ ከም ዝጸንሓ ጸብጻባት የረድኡ። ጀርመን ምስ ናይጀርያ ኣብ ሰደድ ጸዓት ብሓፈሻ፣ ሰደድ ባህርያዊ ጋዝ ድማ ብፍላይ ዘተኮረ ስምምዕ ክትፍርም ከም እትደሊ ኣፍሊጣ። ብ30 ጥቅምቲ ኣብ ናይጀርያ ምብጻሕ ዘካየደ መራሒ መንግስቲ ጀርመን ኦላፍ ሾልዝ፣ በዚ ጉዳይ ምስ ፕሬዚደንት ቦላ ቲኒቡን ካልኦት ላዕለዎት ሰብ መዚ ናይጀርያን ከም እተዘራረበ ተገሊጹ። ቻንስለር ሾልዝ ኣብ ዝሃቦ ጋዜጣዊ መግለጺ፣ ጀርመን ኣብ ጽላት ጸዓት ናይጀርያ ወፍሪ ብምግባር ቀረብ ከተውሕስ ከም እትደሊ ኣረዲኡ። ይኹን እምበር፣ ኣብቲ ርክብ ብዛዕባ ዝተበጽሐ ክልተኣዊ ስምምዓት ዝገልጽ ሓበሬታ ዛጊት የለን። ሃገራት ኤውሮጳ፣ ብቐንዱ ኸኣ ጀርመን፣ ድሕሪ ምውላዕ ኲናት ዩክሬን ካብ ሩስያ ክትረኽቦ ዝጸንሐት ጸዓት ብሰንኪ እገዳታት ምዕራብ ድሕሪ ምኽሳራ፣ ኣማራጺታት ንምድላይ ጽዑቕ ዲፕሎማስያዊ ንጥፈታት ተካይድ ከም ዘላ ይፍለጥ። ኣብ ዲሞክራሲያዊት ሪፓብሊክ ኮንጎ ብዝካየድ ዘሎ ዕጥቃዊ ግጭት ኣስታት 7 ሚልዮን ሰባት ኣብ ውሽጢ ሃገሮም ከም እተመዛበሉ ጸብጻባት ውድብ ሕቡራት ሃገራት ኣመልኪቶም። ዝበዝሑ ግዳያት ካብቲ ብግጭት ዝሕመስ ዘሎ ሰሜናዊ ክፋል ከም እተመዛበሉ እቶም ጸብጻባት ሓቢሮም። ኣብ ሰሜናዊ ክፋል እታ ሃገር እትርከብ ኣውራጃ ኪቩ ሕልፊ ካልእ ከባቢታት ተሃስያ ከም ዘላ ድማ ተፈሊጡ። እቲ ኣብ መንጎ ሰራዊት መንግስትን M23 ዝተባህለ ዕጡቕ ጉጅለን ዝካየድ ዘሎ ግጭት ሎሚ ዓመት መሊሱ ከም ዝሰፍሐ ተገሊጹ። እዚ ከምዚ ኢሉ እንከሎ፣ ተመዛበልቲ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ዝጠቕሱ ናይ ቀረባ ተዓዘብቲ፣ ማሕበረሰብ ዓለም ንምርድኦም ተርኡ ክጻወት ጸዊዑ። ጸገማት ንምፍታሕ ተባሂሉ ካብ 1999 ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ኣህጉራዊ ዓቃብ ሰላም ሓይሊ ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ። ኣብታ ሃገር ልዕሊ 18,000 ኣባላት ዓቃብ ሰላም ሰራዊት ተዋፊሮም ኣለዉ። ኣብ ፈለግ ቤኑ ናይ ናይጀርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 70 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ግዳያት ናይቲ ሓደጋ ንምድሓን ብዝተኻየደ ስርሒት ዛጊት 14 ሰባት ክድሕኑ እንከለዉ፣ ሬሳ ናይ 17 ከም እተረኽበን ልዕሊ 70 ግና ደሃዮም ጠፊኡ ከም ዘሎን ተሓቢሩ። እታ ጃልባ ልዕሊ 100 ሰባት ጽዒና ምንባራ ዝሓበሩ ሰብ መዚ ናይጀርያ፣ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ኣሚቶም ኣለዉ። ኣብ ምዕራብ ኣፍሪቃዊት ሃገር ናይጀርያ ነዚ ናይ ሕጂ ደሚርካ ኣብ ዝሓለፈ ኣርባዕተ ኣዋርሕ ሰለስተ ሓደጋታት ምጥሓል ጀላቡ ከም ዘጋጠመን ብሰንኩ ኣማኢት ሰባት ከም ዝሞቱን ጸብጻባት የረድኡ። ኣብ ከተማ ብራዛቪል ሪፓብሊክ ኮንጎ ኣብ ዕቃበ ትሮፒካዊ ጫካታት ኣፍሪቃን ሳዕቤናት ክሊማዊ ነውጽን ዘተኮረ ኣህጉራዊ ዋዕላ ካብ 26 ክሳብ 28 ጥቅምቲ ተኻይዱ። ኣብዚ ኣስታት 3000 ወከልቲ ዝተፈላለያ ሃገራት፣ ዞባውያንን ኣህጉራውያንን ትካላትን ክኢላታትን ዝተሳተፍዎ ዋዕላ፣ ብርሰት ጫካታት ደው ብምባል ብክሊማዊ ነውጺ ዝስዕብ ዘሎ ክሳራታት ንምግታእ፣ ሃገራት ኣፍሪቃ ሓበራዊ ጻዕረን ከሐይላ ጻውዒት ቀሪቡ። ብኢንዱስትሪ ዝማዕበላ ሃገራት ዓለማዊ ሙቐት ንምንካይን ክሊማዊ ነውጺ ንምምካትን ዘኽእል ገንዘባዊ ደገፍ ክገብራ መዘኻኸሪ ከም ዝቐረበ ጸብጻባት የረድኡ። ክሊማዊ ነውጺ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ኣብ ምትግባር፣ እተን ብትፋእ ካርቦን ብቐዳምነት ዝጥቀሳ ኢንዱስትሪያውያን ሃገራት ከም ትጽቢት ዝተገብረለን ከም ዘይሰርሓ እዩ ዝግለጽ። ኣብ ህንዲ ብዘጋጠመ ሓደጋ ምግጫው ክልተ ኣብ ህዝባዊ መጓዓዝያ ዝነጥፋ ባቡራት ብውሕዱ 14 ሰባት ከም ዝሞቱ መንግስታዊ ጸብጻባት ሓቢሮም። በቲ ብ27 ጥቅምቲ ኣብ ዞባ ኣንድራ ፕራደሽ ዘጋጠመ ሓደጋ፣ ህሱያት ዝርከብዎም ልዕሊ 50 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ኣብ ህንዲ ብግጭት ባቡር ምድርን ካልእ ኣብ ጽላት መጓዓዝያ ዘጋጥም ሓደጋታትን ሰብኣዊ ክሳራታት ክወርድ እዚ ናይ ፈለማ ከም ዘይኮነ እዩ ዝግለጽ። ኣብ ዝሓለፈ ወርሒ ሰነ ብዘጋጠመ ተመሳሳሊ ሓደጋ ብውሕዱ 300 ከም ዝሞቱ ይዝከር። ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ገስጋስ ትግባረ መደባት ልምዓት ምስ ነበርቲ ዝተፈላለያ ንኡስ ዞባታት ዘትያ። ኣበርክቶ ደቂ ኣንስትዮ ዘሰናኽሉ ድሑራት ልምድታት ንምውጋድ ብውህደት ክስራሕ ፕሬዚደንት ሃማደኤ ጸዊዓ። ኣብ ንኡስ ዞባ ጎልጅ ወራር ኣንበጣ ገረብ ንምቁጽጻር ዝነኣድ ስራሕ ከም እተዓመ ተሓቢሩ። ኣሜሪካ ረብሓታታ ንምውሓስ ዓለማዊ ቅልውላው ክኽሰትን ክብእስን ከም እትደሊ ፕሬዚደንት ፑቲን ወቒሱ። ህዝባዊት ሪፓብሊክ ቻይናን ሩስያን ወታደራውን ጸጥታውን ዝምድነአን ንምምዕባል ይሰርሓ ከም ዘለዋ ሓቢረን። ጀርመን ምስ ናይጀርያ ኣብ ሰደድ ጸዓት ዘተኮረ ስምምዕ ክትፍርም ከም እትደሊ ኣፍሊጣ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።